ሰላም ሰላም ተኸታተልቲ ማይኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንሎማዓንቲ ሒዘልኩም ቀሪበ ዘለኹ ሓደ ናይ ማይኪ ሚድያ ተኸታታሊ ሓሳብ ርእይቶ ይደሊ ኣለኹ እሞ ሓሳብኩም ግደፉለይ ዝበላ ዛንታ እያ። ናብታ ዛንታ ከብለኩም ክሳብ መወዳእታ ሰሚዕኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ክትገድፍሉ ንላቦ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ኣዝየ ዘፍቅራ፣ ንዓኣ ዘለኒ ፍቕሪ ብዕርራይ ቃላት ጥራሕ ክግለጽ ዝከኣል ፍቕሪ ኣይኮነን። ብፍላይ ንኣቤል ወደይ ክሪኦ እንከለኹ ፍቕረይ ይዛይድ። ሰናይት ማለት ንዓይ ናይ ስደት መሓዛይ፣ ሓፍተይ፣ ናይ ንእስነት ፍቕረይ፣ ኣደ ውላደይ፣ ኮታስ ብዙሕ ነገር እያ። ምስ ሰናይት ናይ ሎሚ 2 ዓመት ናይ ቀረባ ቤተሰበይ እያ ኣላልያትና። ምስቲ ሽዑ ዝነበራ ባህርን ጸባይን ሰናይት ከምቲ ዝተመነኽዋ ናተይ ኮይና ንኣስታት 2 ዓማውቲ ኣብ ምዉቕ ናብራ ኮይና ኢና ንኣቤል ወደይ ወሊድናዮ። እቲ ዕድመይ ሙሉእ ዝሃርፎን ዝምነዮን ዝነበርኩ ህይወት ረኺበ ኣብ ስደት ዘይኮንኩስ ኣብ መሬት ዓደይ ዘለኹ ኮይኑ ክሳብ ዝስምዐኒ ኮይነ። ከማይ ዝበለ ዕድለኛ ዘሎ ኮይኑ እኳስ ኣይስምዐኒ ነይሩ። ሎሚ ግን ሓዳርና ኣብ ሓደጋ ወዲቑ። ህይወት ገዛና ተቐይሩ። ሰናይት ኣይከም ቀደማን። እቲ ማሙቕ ሓዳርና ዘይንታያ ኮይኑ። ዓርከይ ዓርከይ ኣብዚሓ። ከምቲ ባህሊ ዓድና ኣዴታትና ኣሕዋትናን ኣብ ሓዳር ኮይነን ንሓዳረን ዝምጥን ኣከዳድናን ኣካይዳ ስርዓትን ባህልን ኩሉ ነገር ጠንጢና ንኽብራ ክምጥኑ ዘይኽእሉ ኣከዳድናን ኣካይዳን ስርዓት ምዕራባውያን ምኽታል ጀሚራ። ካልእ እሞ ይትረፍ፣ ጾታዊ ርክብ ንዘይምፍጻም ፍጹም ዘየእምኑ ምኽንያታት ምድርዳር ጀሚራ። ሕልፍ ሓሊፍዋስ ድሕሪ ሕዚ ምሳይ ምንም ዓይነት ጾታዊ ርክብ ክትፍጽም ፍቓደኛ ከም ዘይኮነት ዳግማይ ንኸይጥይቓ ኣርጊጻ ነጊራትኒ። ነዚ እውን ብምንም መልክዑ ከእምን ዘይኽእል ምኽንያት እያ ኣቕሪባትለይ። ሓዳር ከከም ገዝኡን ከከም ሰብ ሓዳሩን ይፈላለዩ። ንሓዳር ዝኾኑ መሰረታዊ ነገራት እንተ ደኣ ዘይተማሊኦም፣ ነገራት እናኸረሩ እቲ ሓዳር ናብ ምፍራስ ሓደጋ ብእኡ ልክዕ እዩ ዝዛይድ። ካብቶም መሰረታውያን ነገራት እቲ ሓደ ግልጺ ምዃንካ፣ ብዛዕባ ናብራኻን ደቅኻን እሂን ምሂን ምብህሃል፣ እቲ ካልኣይ ከኣ ጉዳይ ጾታዊ ርክብ እዩ። ጾታዊ ርክብ ሓደ መሰረታዊ ዝኾነ ነገር ምስቲ ምዃኑ፣ ምስ በዓል ቤትካ ተዛቲኻን ብድሌትካን ድሌታን ዝፍጸም ነገር እዩ። እምበኣር፣ ካብቶም ከሰማምዑና ዘይኽእሉ ጉዳያት እቲ ሓደ እዚ ነገር እዩ። ንልዕሊ 3 ኣዋርሕ እሞ ኣብ ሓደ ዓራት እናደቀስካ ምንም ዓይነት ርክብ ዘይምፍጻም ማዕረ ክንደይ ከም ዝኸብድ ኩላትና እንፈልጦ ሓቂ እዩ። እምበኣር፣ በዚ መዳይ እዚ እውን ንኽንዘራረብ ፈቲነየ። እቲ ዝገርም ነገር፣ ብሕክምና ዝስተኻኸል ነገር እንተ ደኣ ኮይኑ፣ ከነስተኻኽሎ ክንሙክር ሓቲተያ። ንሳ ግን ምንም ጸገም ከም ዘይብላ፣ እኳ ደኣስ ምሳይ ምንም ዓይነት ርክብ ክትፍጽም ከም ዘይትኽእል ደጊማ ደጋጊማ ነጊራትኒ። ኣነ ሓደ ዝኣምነሉ ኣተሓሳስባ ኣሎ። ውሻጠ ሓዳርካ ይትረፍ እሞ ንመሓዛኻ፣ ንወላዲት ኣዴኻ እኳስ ኣይንገርን። ጸገማት ገዛኻን ሓዳርካን ንስኻን በዓልቲ ቤትካን ኢኻ ክትፈትሖ ዝግባእ ኢለ እየ ዝኣምን። ሎሚ ግን ኣይከኣልኩን። ንመሓዙታ ነጊረ፣ ክምዕድኣን ናብቲ ንቡር ህይወታ ንኽትምለስ፣ እቲ ዝነበረ ፍቕሪ ዝዓሰሎ ህይወት ንኽንቅጽሎ ዋላ እኳ እንተሓበርክወን፣ ለውጢ ግን ክመጽእ ኣይከኣለን። እኳ ደኣስ ሆይ ሆይን ዕንደራን ዝበኣሰ ወሲኻትለይ። ምናልባት ዶ እቲ ጸገም ምሳይ ይኸውን ኢለ ንንውሕ ዝበለ እዋን ምስ ነብሰይ ተዛትየን ተባኢሰን እየ። ከስተኻኽሎም ዝግብኡኒ ነገራት ብዝተኽኣለኒ መጠን ከምቲ ሰናይት ክኾነላ እትደልዮ ክኾን ሞኪረ። ሞኪረ ጥራሕ እውን ዘይኮነስ ኮይነ። ለውጢ ግን ካን ተሳኢኑ። ውላድና እቲ ዘልመድናዮ ፍቕሪ ወላዲ ቀኒሱ፣ እቲ ኣብ መንጎ ሰብ ሓዳር ዘሎ ሰላማዊ ፍቕሪ ዝዓሰሎ ህይወት የለን። ህይወትና ናብ መዓልታዊ ጭኽጭኽን ጎይቕን ተቐይሩ። ክንዘራረብ ጸገማ እንታይ ምዃኑ ደጊመ ክሓታ ፈቲነ። ሓዳርና ቅድሚ ምዝራጉ ይህን ምሂን ክንበሃሃል ከም ዘለና ነጊረያ። ሰናይት ግና ኣቕቢጻትኒ። ኩነታት ሓዳረይ ንደገ ኣውጺአ ክዛረብ ከም ዘይደሊ ቅድም ኢለ ገሊጸዮ እየ። ሕዚ ግን ኣይከኣልኩን። ብኸምዚ ዓይነት መንገዲ ከም እንቕጽል ክሓስብ እንከለኹ ኣቤል ወደይ የሕዝነኒ። ፍቕሪ ወላዲ ስኢኑ ንኸይዓቢ ይፈርሕ። እታ ናይ ትማሊ ሰናይት ናፊቐያ። በጃኹም ናትኩም ሓሳብ ስለ ዘድልየኒ ሓሳብኩም ግደፉለይ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።